سلام زغبركم حوات كمي تكونوا حاوكم منسي لو ما عند قاني حدا نقرير يسلا زلو بزعوي أخزار منسي زلو زنري ودلنا بزناي بزوح زحزم في الصاميتات نري علينا تحدنا قتيلو كلا قتيلو كم زجيرو رأينا موت تأشمون نسمع لنا زينات بتعمل بزوح نتموتي መንግስተ ሰማይ ወርሶ ነቶም ስድራ ቤትካ ጽንዓት ሃቦም ግን ኣነ ሕጂ ክዛረብ ደልየ ደለኹ ብዛዕባቶም ቀታልን ተቐታልን ገለ ደይኮነ ብዛዕባቶም ዜና ንሰርሕ ዘለና ሰባት ብዛዕባኦም እየ ክዛረብ ደልየ ደለኹ እዞም ሰባት እዚኣቶም ብዛዕባታ ዜና ሰሪሕካ ገንዘብ ምርካብ ጥራይ ድዮም ዝሰርሑ ዘሎ ዋላ እንታይ መን ሓላፍነት ሂቦም ዝሰርሑ ዘሎ ኣነ ይተረዳእኒ ስለዘይተረዳእኒ ዝዛረብ ዘለኹ ምክንያቱ ናይ ሓደ ሰብ ስእሊ ኣምፃ ኣቢልካ እቶም ሰባት ትድሞተ ሞይቱ እንዲ ኣይሰማዕ ይርኢ ብድሕሪኦም ዝተርፉ ግን ብዙሓት ቤተሰብ ኣለዎ ብዙሓት ኩሎም ተረዲኦም ድዮም ኣይተረድኡን ድዮም ድፈለጥና ድየለ ቀጥታ ቁፅሪ ሓደ ዜና ተረኺባ ተባሂላ ኣብ ዩቲዩብ ኣብ ፌስቡክ ስእሎም እንዳጠቃዕኸ ይፍንዋለ እዚ ማሕበራዊ ሚድያ ብዙሕ ዝስርሑ ብጣዕሚ ብዙሕ ዝስርሑ እንተኣሽሙሎ ንሕና ደይ በፃሕናያ ደይ ተንከፍናያ ገና ክንሰርሓሉ ዝግባአና ብዙሕ ኣለዎ ናይ ሞት ዜና መስርሒ ይኮነን ገለገሊኡ እዚ ናይ ዩቲዩብ ተኣሽሙ ተትሪእዎ ወይ ከዓ ናይ ፌስቡክ ከምዚ ኣብ ጋዜጣ ሓዳስ ኤርትራ ኣብ ማእኸላ ድሕር ሪኢኹማ ናይ መርድእ ጥራይ ሓንቲ ገፅ ዝነበራ ነይራ ልክዕ ኸምያት ዝመስላ ዘን ገሊአን ናይ ዩቲዩብ ቻነላት ናይ መርድእ ጥራይ እንመስላ በቃ ናቶም ቻነል ንሕር ክፍታ ኣቢልካ ሞይቱ ዝብል ዜና ኢኻ ትሰምዕ እከለ ሞይቱ እከለይት ሞይታ ካልእ ሓሳብ የለን ማለት እዩ ኣነ ግን እዚ ናይ ሞት ተኣሽሙ ዜና ብዙሕ ሰብ ክሰርሕ ከሎ ክሓስብ ከለኹ ሓደ ግዜ እዛ ስእሊ እዚኣ ትሪእዋ ኣለኹም ዶ እዛ ኣብዚ ገይረልኩም ዘለኹ ስእሊ ሳሙራ እይዋ ነዚኣ ስእሊ እዚኣ ዝሰርሐ ኣብዝላ ፅሕፍቲ ንእሽተይ ከንብበልኩም ነቶም ትፈልጥዋ ፅቡቕ መዘኻኸሪ ነቶም ዘይትፈልጥዋ ከዓ ሕጂ ትፈልጥዋ እዚኣ ትሪእዋ ዘለኹም ኣብ መጋቢት 1985 ኬቨን ዝበሃል ካሜራማን ይስኢልዋ እዚ ኬቨን ዝበሃል ካሜራማን ክስእላ ከሎ እዛ ሞራ እዚ ክበልዓ ክመፅእ ከሎ እዛ ቆልዓ እዚኣ ትሪእዋ ኣለኹም ብጥሜት ተኣሽሙ ዝኾነ በቃ ተደኒቑ ይስኢልዋ ንዓለም ከዓ ደኒቓ እታ ስእሊ እሱ እውን ሃብቲምላ በታ ስእሊ እቲኣ ብዙሕ ሰብ ተሸይጣትሉ ኣብ ብዙሕ ተኣሽሙ ተቢላትሉ ሃብቲሙ ግን ሓደ መዓልቲ ሓደ ጥዑይ ሓታት መፅኡ ሓቲትዋ ሓደ ጥዑይ ሓታቲ ኣብ 1985 ኣብ በዓል ኒውዮርክ ተሓቲማ ብጣዕሚ ኣብዝናያ ትሪፋትሉ ንዑ ጋዜጠኛ እንታይ ኢሉ ሓቲትዎ እታ ሃፃን ብድሕሪኡ ኣድሒንካያ ዶ እዛ ኣብዚኣ ስእሊ ትሪእዋ ዘለኹም ስእሊ ኣድሒንካያ ዶ እሱ ሲኢሉ ጥራይ ኸይዱ ተበሊዓ ድያ ካልእ ሰብ መፂ ኣድሒንዋ ድዩ ዝፈልጥ የለን በዛ ትረኣይ ደላ ስእሊ ግን ከምዛ ትሪእዋ ዘለኹም እያ እሱ ሓሲብዎን ገሚትዎን ስለ ዘይፈልጥ ከምዚ ዓይነት ሕቶ ክሕተት ምስተሓተተ ካልእ ሕልና ድበሃል ኣብ ውሽጥና ኣለና ገለገለ ሰብ ሓደ ግዜ ንፈልጦ እኮ እዩ ዝነግረና ሰብ እወ ንብሎ እቲ ንፈልጦ ስለ ዝደግመልና ግን ንሕና ረሲዕና ንፀንሕ ወይ ከዓኒ ክንርስዑ እንደሊ ስለ ዝኾና እዚ ሰብ እዚ ከምኡ እዚኣ ሕቶ እዚኣ ምስተሓተተ ኣይፀንሐን ኣብ ሓምለ ዕለት 1986 እታ ስእሊ ሲኢልዋ ኣብ 86 ባዕሉ ነብሱ ሕሊፉ ተሓኒቑ ሞይቱ ምክንያቱ ሕልሉ ወቂስዎ እንታይ ገይሩ ነታ ቆልዓ ሲኢልዋ ጥራይ እሱ ዝና ትሪፉ ገንዘብ ረኺቡ ዝለዓለ ሽም ረኺቡ ብዛዕባ እታ ቆልዓ ግን ብድሕሪኡ ኣይሓሰበ ሕጂ እዚ ሰብ እዚ ሕልንኡ ስለ ዝወቀሶ እዩ ነብሱ ሓኒቑ ሞይቱ ሕጂ ብዛ ሰዓት እዚኣ እዚ ናይ ዩቲዩብ እዚ ናይ ቀደም ናይ ተኣሽሙ
تصحفت سلازنا برس زنبب كوا سلازنا برتين عاكم زنقرأكم زلهم تفلتوا عم أزنا يوتيوب زخيت زلوا بقى قد تحدث أبويك أب فيسبوك أمس أبيلو تك أمس أبيلو هذا معلتي تعي حتى تخحت تيسا من ينزف قد هي بكا ندحري لك سنتاي لك خم انتاي لهم كم زملو ساي فلتني أنا نبع عليه يقرمني حراي نا موت أب كم أقات إيمو بل سألي قلنا من تاي تقول لهم فقاد ناي من رقيكم سألي كوب زي ناي زغونة سب فقاد على العلا بالكاي تكعني نحنا ناخذ نقبر دلنا بليس بجاهو ناتهم دموتو حجون دقيمة منقص سماي يوارسون ناتهم استرفوا سدرا بيتهم قلنا حليلو حماما ينقلنا توساق حزنا يوسق لهم أنا زيادة حسابي توساق حساب نحرر لكم أبتحت يابكم من تصحفوا بزي فقط نايمان نمسب على على بيلكم ناي سلسة بداتا كعهم أبزيا تاشمو بجاكات يوتيوب سريح فيديوز اتوسب كالي سب تتكملن سماعي اي تكمليو كالي اي تكملي ولا حدا سبا يتكملي ولا عنت تمرتي يقولوا نزي قتيلو حريدوا قال توديا اسو جن زينا يلو مرد يتسب سمي بيري غنزب ورك بخمس زركب غنزب قدلته بجاو مرد حزن زينا عند نغركم غنزب كسرعه يتحسبوا ناتهم بهوت تعرفهم دلو بيتسبهم حدا يلو